በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ይዝሐልኩም በክርስቶስ ክርስቲያን በወልድ እግዚአብሔር ውልዳን በሀፍቲ ጸጋ መንፈስ ቅዱስ መንፈሳውያን ዝተሰመኹም ፍቁራት ናይ ክርስቶስ ቤተሰብ ፈተውትን አፍቀርትን አዴና ቅድስት ድንግል ማርያም ደቂ ዓጆም ንቅዱሳን መላእክት ዝኾንኩም ፍጽም ዝኾነ ናይ ክርስቶስ ሰላምታ ብብዘለኹም ይብጽሕኩም። እንኳዕ ንሊቀ መላእክት ቅዱስ ሩፋኤል ዓመታዊ ክብረ በዓሉ ብሰላም አብጽሐኩም አብጽሐና። ብምኽንያት ዓመታዊ ክብረ በዓል ሊቀ መላእክት ቅዱስ ሩፋኤል እንሆ ካብ ማሕበርና ማሕበር ቅዱስ ሚካኤል ወገብርኤል ዘኦርቶዶክስ ተዋህዶ ኪነ ጥበብ ፍልይ እናተዳለየ ዘቐርበልኩም ሕፅር ዝበለ ምድላው ሒዝና ቀሪብና ኣለና። ካፍቶም ምድላዋት ኣነ ደካማ ሓጢአተኛ ሓፍትኹም ድማ ሓንቲ ሕፅር ዝበለት ግድሚ ሒዛልኩም ቀሪበ ኣለኹ። ጀሚረ ክስካብ ዝውድእ ምሳና ክትሰምዑ ትሕትና ኢላዊ። ኣርእስቲ ናይ ግጥመይ ናይ ስደት ገዳመይ። ናይ ስደት ገዳመይ ክብርቲ ማሕበረይ ካብ ዓዘቕቲ ሓጢአት ዘምፃእ ክለይ እግረይ ካብ ዓዘቕቲ ሓጢአት ዘምፃእ ክለይ እግረይ። ዘመኑ ተኾነ ዘመኑ ዲያብሎስ ዕረፍቲ ኸሊኡ ዘስእነካ ድቃስ ብማሕበረ እየ ሓዘነይ ዝድበስ ንቓሉ ጸንየ መንፈሰይ ዘሕድስ ንቓሉ ጸንየ መንፈሰይ ዘሕድስ። ከም ዘሎ ዘይፈልጥ ጐይታ እግዚአብሔር ውርሰይ ናወልኩ ብሓቂ ዘይምስክር ምስ ሙዚቃ ዓለም ዓዊለ ዝጨፍር ኣነ እየ ነይረ ዝዓብዕ ዝሰክር ኣነ እየ ነይረ ዝዓብዕ ዝሰክር። ኣብ ስደት መጽኤ ዳግም ተወሊደ እምነተይ ክፈልጥ ኩሉ ብብሓደ ኩሉ ረኺበዮ ብጐይታ ዝተፈቕደ ኩሉ ረኺበዮ ብጐይታ ዝተፈቕደ። ካብቶም ናይ ስጋ ዘመድ ናይ መንፈስ በዚሖም ጐይታ ሓያል እዩ ጀሚሮም ንንስኦም ሓጢኢት ከይበለ ናይ ትማሊ ግብረይ ውዳሴ ምስጋና ሰሚዐ ንእዛነይ ውዳሴ ምስጋና ሰሚዐ ንእዛነይ። ኣነ ለደንጊፀ እንታይ እዩ እናበልኩ ብስራሕ ፈጣሪ እናተደመምኩ ንነፍሰይ ዘዕግብ ናብ ገዳም ኣትኹ ንነፍሰይ ዘዕግብ ናብ ገዳም ኣትኹ። ናይ ስደት ገዳመይ ሓኢለ ጀሚረ ዝገበርክዎ በደለይ ክሓስብ መርሚረ እቱ መምህር እውን ካበይ ምስ ወደቕካ ዘክር እሞ ተነሳሕ እዩ ዝበለ። እዛ ቃል እዚኣ ፍጹም ዘይርስዓ ቀጥ ኢላ ኣተወት ንልበይ በሲዓ ቀጥ ኢላ ኣተወት ንልበይ በሲዓ። ብሓሳብ ብተዋሒጠ ከደይብ ከውርድ ደገም መለይ ሞይሱ ንፍርሐይ ዘዛይድ ኣምላኽ ብሓቂ ክመጽእ እዩ ንኹሉ ክፈርድ። እንታይ ሓሲቡ እዚ መምህር መንገራ ኢልዎ እቲ ናተይ ተግባር ሕፍረት ተዋሒጠ ኩሉ ዝፈለጠኒ መሲሉኒ ናይ ስደት ገዳመይ ኩሉ ፍለጠትኒ ናይ ስደት ገዳመይ ኩሉ ፍለጠትኒ። ሙዚቃ ገዲፈ መዝሙር ክለማመድ ዓቐብ መሲሉኒ ምሕር ከፊኡኒ ዝነይ ክሰምዓ ዝሓማ ዝነበራ ዝደርፍ ዝዓብድ ንሱ ገዲፈ መዝሙር ከዋላግድ ንሱ ገዲፈ ብመዝሙር ከዋላግድ። እተን ብጸጋ ዝጸገባ ኣሕዋተይ ክዕልለን ጀመርኩ ኩሎት ህይወተይ ናይ ህይወተይ ምስጢር ኩሉ ትርስሓተይ ናይ ህይወተይ ምስጢር ኩሉ ተሓጢኣተይ። ኣጆኹ ዝሓፍተይ እስቲ ተዓዝቢ ንወንጌል ዮሃንስ ትንቢት ኤርምያስ እሞ አንብቢ ንጸሊም ሙሴ ማርያም መግደላዊት ንገድሎም መርምሪ ንጸሊም ሙሴ ማርያም መግደላዊት ንገድሎም መርምሪ በላኒ ኩለን ብትሕትና ፍቕሪ ኢለንና ምሃራ ፍጽም ከይረብረባ ካብ ስጋስ መንፈስ ተዓቢ ኢለን ሓብሓባ ንክንሳሕውን መንገዲ ፀሪገን ኣምላኽሲ ኣብ ኩሉ እዩ ዘሎ ኢለን
أملخسي أكل إزلو إلى ملي سناني كاب عزق حاجات فتصم كيم اللسنا وحماق نقرات فتصم كيم اللسنا وحماق نقرات أبو زحاتيات بسلح تقا إغزابي الله كم تقدس إفريم بودا سيزبولو كم تقدس إفريم بودا سيزبولو محرات رخيبة بمحراتو وفايتها رخيبة غيروني ولدو وفايتها رخيبة غيروني ولادو نتمنيت سقاي كي قورو خورخا زلبي داندينو كملاس نابخا كريستيان قبرني حقايا بفقرها ناي سدات قدامي بقى نسمعها ناي سدات قدامي بقى نسمعها هيوت كم زرلو بسقا مويته ناي سدات قدامي عاوزو إيا فليتا ناي سدات قدامي عاوزو إيا فليتا أنتي كلن نقدس سمو نفسي عجيبة بتقدس قالوا كل تماهيرة اتسنى يقوموا ناي سدت قدامي بسمو إيو حتى هيكاليلو ناي سدت قدامي بسمو إيو حتى هيكاليلو كاب دقدق ألا أوصيني ناب سدت قدامي سحيبو أتيوني حتى بدلي كي تصبني كسستي بزيحهم مسأج النقني حتيات زين قد قطع إلو فردني حتيات زين قد قطع إلو فردني كاب حتياتي بزيحو حتياتي كسلهم هادمو بقورهم حفيرهم كسلهم هادمو بقورهم حفيرهم أبي لو خسستي نفعي كيدي أنا لنهيرتي إلى النبو فقرو زي ودا حقنيا فرادي عب سدت رخيويو أبناي هزاب بتقوي تعوي نايهي وتوي زلوا قندي كندي مخولو معاسك زرزرو حوي خانيها نزا نفسي دنقرو حوي خايئها نزا نفسي دنقرو محبري ناي سدت قدامي بمنفس رخيوية بزحات حواتي بمنفس رخيوية بزحات حواتي نايزل على الهيوت نخركب بزحت مهيران نفسي زعقب بزحت مهيران نفسي زعقب خاسي بأي أنا